سلام كبرات تقاتلتي ني ادينا channel كم يالهم ابزلكم مو سلام انتعنا نكون لكم منا نلوم مع اعتقاد تايل زيم وكاني شاد شايك شواعي كفال ناي اينس دوش ناي دوش كورس مالتي يحزلكم بس يزلهو ذات تايل زيا كم قصلتا نايتا زحلفت بزعبا نوميناتيف إيو ولا حج مالتي معناته توم أرتيكل كل جزء في ቋንቋ أزي أقدر أسوقنا ቦታ ስለዘለዎም ክንፈልጦ ስለዘለና ቁርብ ሰንውን ሓፈሻዊ ቶም ኣርቲክል እንታይ ዓይነት ወርድስ እንታይ ዓይነት ኣርቲክል ወስድ ሓፈሻዊ መብርሂ ሒዘ መፅእ ዘለኹ ማለት እዩ ሰናይ ምግታል ክኾነልኩም እናተመንኹና ከብለኩም ቀዳማይ ከም ዝንሪኦ ዘለና ኖመን ወይ ከዓ ጌኑስ ሬገል ትሕግታት ወትሕጊ ኢና ክንርኢ ማለት እዩ مجمرتا أقدم بزعبة أرتيكل سلزرأكو ويكا سلزجلوزكو أقدم بلفتا زحلفت كفال بزح بزعبو أي كزاربني بزعبة أرتيكل ديا كرينا ديا زوشدو انت عينت فورتيوم ويكمي عينت فورتيوم ديا زبل أرتيكل زوشدو إنا كري مالتيو هجي ديا مجمرتا انت إلنا نيرنا ناي تبعتا ياو نقرات إزجلتينا مين خليشة برزونن كمزي تبعتا ياو زوخن السب und Tiere ብለናሉ ወላውን እንስሳታት ከምዚ ናይ ተባዕታይ እንስሳታት ተዳ ኮይኖም እንታይ ወስዱ አርቲክል ዲያ ወስዱ ወይ ከዓ ሰባት ናይ ተባዕታይ ወይ ከዓ ተባዕታይ ወሰድ ተዳ ወዲ ኮይኑ ማለት እዩ ካ ዲያ ወስድ ማለት እዩ ከም ኣብነት ክሪና ዲያ ኮሌገ ወድን ተዳ ኮይኑ ዲያ ኮሌገ ንብሎ ኮሌገ እንታይ ማለት እዩ መሳርሕታይ እንዲዩ እጂ ዲያ ኮሌገ ንብሎ ወድን ተዳ ኮይኑ ማለት እዩ ዲያ ኦፓ ንብሎ ኦፓ ሕጂ ናይ ግሮስ ፋተር ወይ ከዓ ናይ ኣባ ሓጎ ማለት እዩ ኦፓ ነው ንጽውዖ ውድ ስለ ዝኾነ ዲያ ኦፓ ንብል ዲያ ፋተር ንብል ፋተር ማለት ኣቦ ማለት እዩ ዲያ ምክንያቱ ውድ ስለ ዝኾነ እንስሳ ኻኒ ዲያ ሉቭ ንብል ማለት እዩ ዲያ ሉቭ ማለት እንታይ ማለት እዩ አንበሳ ማለት እዩ ስለዚ ተባዕታይ ከም ተባዕታይ ወላ ቦ ዝንበሳ ገለ ንብሎ ናብ ትግርኛ እዚ አንበሳ ንብል በር እዛ አንበሳ ኣብ ተባዕታይ ማለት እዩ ዝንበሳ ንብል ልክ ዶሽ ካኒ ዲያሎቭ ኢልና ናይ ተባዕታያዊ ስለ ዝኾነ ዲያሎቭ ንብሎ ተባዕታይ አንበሳ ማለት እዩ ስለዚ ከምዚ ዓይነት አርቲክል ወስዱ ተባዕታያዊ ነገራት ተቀጽል ሜንሊሸ ቢሩፍ ብለናል ሜንሊሸ ቢሩፍ ማለት ከምዚ ተባዕታያዊ ስራሕ ናይ ተባዕታይ ናይ ወዲ ስራሕ ካኒ ንርኢ ማለት እዩ ኣብነት ዲያ አርስት ሓደ ሓኪም ተዳ ወድ ኮይኑ አርስት ተዳ ኮይኑ እንታይ ንብሎ ዲያ አርስት ንብሎ መምህር ዲያ አርስት ማለት ሕጅብዛ ሓኪም ማለት እዩ መምህር ተዳ ኮይኑ ኻኒ ዲያ ሌረር ንብሎ ወድ ስለ ዝኾነ ማለት እዩ ናይ ሕጂ ሜንሊ ቢሩፍ ንብሎ ማለትና ቶም ስራሓት ቢሩፍ ማለት ሞያ ማለት እዩ ወይ ስራሕ ስለዚ ቶም ናይ ወድ ተዳ ኮይኑ ኣብቲ ሞያ ዘሎ ከም ዲያ ጌርና ንጽውዖ ማለት እዩ ካልእ ሞናተ ወይ ከዓ ኣዋርሕ ታገ መዓልታት ታገ ሳይትን ማለት ከዓ ናይ መዓልታት ሰዓታት ንጎ ምሸት ለይቲ ንምባል ማለት እዩ ኣብዚ ግን ኣውስና ሃመ ግድነት ኣሎ ወይ ከዓ ካብቲ ሕጊ ውስጥ ዝብሉ ኣሎ ክሪና ናይ ሞናተ ንኣብነት ክሪና ዲያ ማይ ጎንቦት ማለት እዩ እንታይ ወስድ ዲያ ኩሎም ዓይነት ናይ ሞናተ ዲያ ማይ ንኣብነት ዲያ ያንዋር ዲያ ፌብሩዋር ዲያ ሜርስ ዲያ ኣፕሪል ዲያ ማይ ዳብልና ኩሎም ናይ ሞናት እንታይ ንህቦም ዲያ አርቲክል ወስዱ ማለት እዩ ወላ ኣብ መዓልቲ ታገ መዓልታት ካናልና ዲያ ሞንታግ ሶኒ ማለት እዩ ዲያ ዴንስታግ ዲያ ሚትቮኽ ከምኡ እንዳበልና ዲያ ዶንስታግ እንዳበልና ዲያ ፍራይታግ ዲያ ዛምስታግ ዲያ ዞንታግ እንዳበልና ንኩሎም ቶም መዓልታት ካ ዲያ ዝብል አርቲክልና ንህቦም ማለት እዩ ብድሕሪ እንታይ ኢልና ታገስ ሳይትን ናይ መዓልቲ ሰዓታት ማለት እዩ ንኣብነት ዲያ ኣበንድ ንብል ዲያ ሞርገን ንብል ወዲኩምኒ እጂ ዲያ ኣበንድ ናይ ምሸት ግዜ ዲያ ሞርገን ናይ ንጎ ግዜ ማለት እዩ ኣብዚ ግን ኣውስና ሃምለና ሱኸንታዩ እንታይ ንብል ኣባ ዲናኽት ንብል ተወነግዳ ካብዚ ናይ ታገስ ሳይት ንብለና ውፅእ ኢልና ሕጊ ወፅያ ናኽት ግን እንታይ ትወስድ ዲናኽት ፍራይድ ናኽት ዲናኽት ትወስድ ማለት እዩ ተዘይ ኮይኑ ታገስ ሳይትን ኩሉ ግዜ ዲያ ወስዱ ማለት እዩ ክቕጽል እየ ካልኦት ከዓ ካብዞም ሕጂ ፀናሕናዮም ሓፈሻዊ ክንሪኦ ዝፀናሕና ካልእ ነቲ ሕጊ ክቕልልና ዝኽእል ክሪና እንታይ እዩ
er ዝውድኡ ቮርት u er ዝውድኡ ቮርት o er ዝውድኡ ቮርት እሬታ ከዓ ኩሉ ግዜ እንታይ ይወስዱ ዲያ አርቲክል ይወስዱ ንኣብነት ክሪና ዲያ ሞተር ሞተር ዳይ ሞተር ስለዝኾነ ለሓንቲ ትርጓማ የለውም ዲያ ሞተር ንብሎ o er ውድእ ስለዘሎ ዳይሬክተር ዲያ ዲሬክተር ዳይሬክተር ማለት እዩ ዲያ ዲሬክተር o er ውድእ ስለዘሎ ዲያ ዲሬክተር ንብሎ ማለት እዩ ቀጽለ en ዝውድኡ ከዓ en ዝውድኡ እንተዳ ኮይኖም ከዓ እንታይ ይወስዱ ዲያ ይወስዱ ሕጂ እዚ ክነስተውዕሎ ዘለና en ዝውድኡ ንብል ዘለና ኣውሰር ቨርብን ማለት እዩ ቨርብ እንተዳ ዘይኮኑ ኮይኖም ቨርብ እንተዘይኮይኖም ተዓይት አርቲክል ይወስዱ ዲያ ይወስዱ ማለት እዩ እንተዳ ቨርብ ካብ ቨርብ ዝተሰርሐ ኖመን ኮይኑ ግን እንታይ ይወስዱ ድሕርና ክንርኢና ማለት እዩ ኣብዚ ሕጂ ክነፅዕላ ስለ ዘለና ዛረባ ዘለኹ en ዝውድኡ ስያመ እንተዳ ኮይኖም ግን እንታይ ይወስዱ ዲያ ይወስዱ ንኣብነት ዲያ ጋርተን ወይ ከዓ ጀርዲን ናይ ገዛ ጀርዲን ማለት እዩ ዲያ ጋርተን ወስድ ማለት እዩ en ስለ ዝውድእ ዲያ ኢስሙስ ዝውድኡ ኢስሙስ ዝውድኡ ኣመወዳእታ ቃል ኢስሙስ እንተዳ ዝውድኡ ኮይኖም ከ እንታይ ይወስዱ እዚኦም ከ ዲያ ይወስዱ ኩሎም ማለት እዩ ከም ኣብነት ንሪኢና ዲያ ቱሪስሙስ ዲያ ቱሪስሙስ ቱሪስት ማለት እዩ ዲያ ኢልና ሕጂ ነቲ ሓፈሻዊ ናይ ቱሪስሙስ እንታይ ንህቦ ዲያ ዝብል አርቲክል ንህቦ ምክንያቱ ኢስሙስ ኢስሙስ ውድእ ስለ ዘሎ ማለት እዩ ክቕፅለ ኢጊ ዝውድኡ ከዓኒ እንታይ ንህቦ ዲያ ዝብል አርቲክል ወስዱ ንኣብነት ዲያ ሆኒክ ሕጂ ነንበብቲ ጊ ኩርባም ናይ ዶች ኮሚዩ ሆኒክ ትሮንዱዲ ግን ዲያ ሆኒክ ንብል ማለት እዩ መዓር ኢጊ ስለ ዝውድእ ዘሎ ሕጂ ብዚ ዲያ ሆኒክ ንብሎ መዓር ማለት እዩ ካልኣይ ዲያ ኮይኒክ ዲያ ኮይኒክ እንታይ ማለት እዩ ንጉስ ማለት እዩ ኢጊ ትውድእ ስለ ዘላ አርቲክል እንታይ ዓይነት አርቲክል ተወስድ ዲያ ኩኒክ ንብል ማለት እዩ er ዝውድኡ er ዝውድኡ ከዓ እንታይ ወስዱ ልክዕ ከምኦም ዲያ ወስዱ ከም ኣብነት ዲያ ኢንጂኒየር እንታይ ማለት ኢንጂኒየር መሃንድስ ዲያ ኢንጂኒየር er ውድእ ኣሎ እንታይ ወስዱ ኢልና ፀኒና ሕጂ ዲያ ወስዱ ማለት ዲያ ኢንጂኒየር ኢልና አርቲክል ንህቦ ብምቕፃል አርቲክል ዲ ክንወስድ ኢና ዲ ንምንታይ ዝጠቅም ተዳ ኢልና ናይ ኣንስታዊ ፀታ ዝሕብር አርቲክል እዩ ማለት እዩ ከም ኣብነት ቫይብሊሄ ፐርሶን und Tiere ኣንስታዊ ሰብን እንስሳን ዝሕብር ዓይነት አርቲክል ማለት እዩ ንኣብነት ዲ ስቱደንቲን እንታይ ማለት እዩ ጓል ኣንስተይቲ ኮይና ተማሃሪት ወይ ኣብ ዩኒቨርሲቲ ትመሃር ጓል ማለት እዩ ጓል ስለ ዝኾነት ዲ አርቲክል ንህቦ ማለት እዩ ዲ ኦማ ድማ ዲ ግሮስ ሙተር ማለት ወይ ዓባየ ማለት እዩ ጓል ስለ ዝኾነት ዲ ትወስድ ኣላ ማለት እዩ ብድሕሪኡ ዲ ሙተር ከዓ ኣድያ ጓል ስለ ዝኾነት ወይ ጓል ኣንስተይቲ ስለ ዝኾነት ዲ ንህባ ኣለና ማለት እዩ ሕጂ ናይ ሰባት ማለት እዩ ናይ እንስሳ እንተዳ መፂና ድማኒ ናይ ቲረ ወይ ናይ እንስሳታት እንተዳ መፂና ከዓ ዲካትሰ ድሙ ማለት እዩ ዲካትሰ ድሙ ማለት እዩ ከም ጓል ጌርና ከዓኒ ነቕርባ ኣለና ማለት እዩ ቫይብሊሽ ቲረ ወይ ከዓ አንስያዊ እንስሳ ንብል ኣለና ማለት እዩ ብድሕሪኡ እንታይ ኣሎ ልክዕ ከምቲ ናይ ዲያ ክሪኦ ዝፅናሕና ቫይብሊሽ ቢሩፈ ከዓ ኣሎ ኣንስታዊ ስራሕ ማለት እዩ ኣብዚ ንኣብነት ዲ ኤርስቲን ዲያ ኣርስቲን ኢልና ነርና ወዲ ንጓል ከዓ ዲ ኤርስቲን ኤ እምላውት አ እምላውት ንገብሮ ዲ ኤርስቲን ንገብሮ ማለት እዩ ናይ ጓል ሌረር ተኮይኑ ጓል ተኮይና ከዓ ዲ ሌረሪን ንብላ ዲ ሌረሪን ንብሎ ማለት እዩ ዲ አርቲክል ንህቦ እንተደኣ ጓል ኣንስተይቲ ኮይና ሓኪም ኣርስቲን ጓል መምህር ከዓኒ ጓል ሌረሪን ትበሃል ማለት እዩ ኣብዚ ከዓ ናይ ሓፈሻዊ ወይ ድማ ድበዝሐ ግዜ ዲ አርቲክል ዝወስዱ ድማ እንታይ ኣለውና ጌሚዩዘ ወይ ከዓ የሕምልቲ ዝኾነ የሕምልቲ ድበዝሑ ኩሉ ግዜ ይብል የለኹም ግን ቅል ዝበለ ዝበዝሐ ግዜ ዲ ወስዱ ጌሚዩዘ ወይ ድማ ኣሕምልቲ ማለት እዩ ከምኡውን ኦብስት ወይ ከዓ ፍሩታታት ከዓ ኩሉ ግዜ ድበዝሐ ግዜ ኦብስ ማለት እዩ ድበዝሐ ግዜ እንታይ ዓይነት አርቲክል ወስዱ ዲ አርቲክል ይወስዱ ማለት እዩ ከም ኣብነት ዲ ቶማተ
حجي دي توماتة حجي حملتيو قميزي انت وسد دي توماتة ويكا كومدر مالتيو كاب اوبست ويكا كاب فروتات دما دي بانانا دي بيرنا اكسترا ويكا ايتي ويكا انسوفايتا كاب دوج مالتي انسوفايتا مالتيو حجي دي بانانا نبل مالتي ارتيكل دي نهو سلاز زوزعو يزوزو لهم زي زوزع قميزة انو اوبست ارتيكل دي يوزلو مالتيو كأصلي اندونغن كلماتينا ويكاني كم زودو وورد خاني تاوزلو اي عجي اي زودو انتدا كوينو كل جزيه دي يوزلو مالتي كم ابنت دي بكراي حجي ابدوش اتي اي ترامز راي اي يلنا نبو اي يلنا سلنبو دي بكراي نولو مالتي سلازي اي ود سلازولو ارتيكل دي نتولو مالت ايو كقصلي اونغ او زودو خا بمولو انت عايت ارتيكل وصلو دي زبل ارتيكل يوصلو مالتيو نعمنت دي فوهنونغ اونغ ودالو دي فوهنونغ منبري جزا مالتيو دي فوهنونغ كلهم اونغ زودو دخنا ولا زين فوت قال اخر او زود انت دا كوين اوتوماتيك بقدميت انت عايت ارتيكل وصل دي ارتيكل وصل مالتيو حجي دي فوهنونغ وكان منبر جزا مالتيو دي وصل مالتيو كلهم ايكي زودخه ايكا زودو ايك نبب ايكا زودو دماني كلهم دي وصلوا كم امنت كرينا دي بوليتيكا مالتيو دي موزيك ايك ودو جيم كانت وصلوا كل جزء دي ارتيكل وصلوا مالتيو بدحريو شافت دماني اموداتا شافت زود ووردز كلهم تاوصلوا زيهم دي زبل ارتيكل وصلوا كم ابنت كرينا دي بوت شافت تا مالتيو امباسي مالتيو شافت سلازود دي نهبو مالتيو كال دي مانشافت مالت غانتا مالتيو شافت سلازود ارتيكل دي نهبو مالتيو تيت زود تي اي ويغا املوت تي زود انت دا كوين خا كل جزء دي زبل ارتيكل نهبو كم ابنت دي ناسيوناليتيت مننت مالتيو دي ناسيوناليتيت تيت ودو سلازولو دي زبل ارتيكل نهبو مالتيو دي يونيفرسيتي مالتيو يونيفرس مالتيو دي يونيفرسيتيت كاخم ابنت دي وصل مالتيو اي او ان زود ايون زود خا كلهم الو اكسبت زي الو ግን ድብዙሕ እዮም ዝውድኻኒ እንታይ ወስዱ ዲ ይወስዱ ማለት እዩ ረድሞ ኩሎም ኢና ንሕሰቦም ድሓን እዮም ዝውድኡ ውዕዳ ስለ ዝኾኑ እዮም ዝውድኡን ዲ ይወስዱ ማለት እዩ ከም ኣብነት ዲ ኢንፎርማስዮን ሓበሬታ ማለት እዩ ዲ ኢንፎርማስዮን ንብል ንኣብነት ማለት እዩ ክቐፅል ናይ ዲ ኣለውኒ ተወድኡን ዲ ሃይት ዝውድኡ እንተዳ ኮይኖም ከዓኒ እንታይ ወስዱ ዲ ይወስዱ ማለት እዩ ሃይት ዝውዱ ከም ኣብነት ዲ ጌዙንድ ሃይት ጥዕና ማለት እዩ ሃይት ውድእ ስለ ዘሎ ዲ ንብል ዲ ጌዙንድ ሃይት ዲ ሞግሊሽካይት ካ ተኽእሎታት ካይት ይባል ንሱ ኣሎ ብሕጂ መፅኡ ዲ ጌዙንድ ሃይት ብዙሕ ነገራት ከነምፅእ ንኽእል ንኣብነታት ማለት እዩ ናይ ሃይት ዲ ፈርጋንገን ሃይት ናይ ሕሉፍ ነገራት ዲ ፈርጋንገን ሃይት ንብል ማለት እዩ ስለዚህ ሃይት እንተዳ ዝውድእ ኮይኖም ኩሎም እንታይ ዓይነት ኣርቲክል ይወስዱ ዲ ዝብል ኣርቲክል ይወስዱ ማለት እዩ መፅያ ናይ ካይት ከዓኒ ክንርኢና ካይት ዝውድኡ ድማ ኩሎም እንታይ ዓይነት እዮም ኣርቲክል ይወስዱ ዲ ዝብል ኣርቲክል ይወስዱ ከም ኣብነት ዲ ሞግሊሽ ካይት ተረዲዮምኒ ዲ ሞግሊሽ ካይት ትውድእ ስለ ዘላ እንታይ ትወስድ እዚኣ ዲ ትብል ኣርቲክል ትወስድ ተኽእሎ ማለት ሞግሊሽ ካይት ማለት ከዓኒ ተኽእሎ ማለት እዩ ማለት ስለዚ ካይት ዝወስዱ ብምልኦም እንታይ ዓይነት ኣርቲክል ይወስዱ ኢልና ዲ ዝብል ኣርቲክል ይወስዱ ኩኑፍት ዝብሉ ከዓ ኩኑፍት ዝብል ዝውድኡ ወርድስ ከዓ ኩሎም ወይከዓ ቮርት ከዓ እንታይ ይወስዱ ዲ ዝብል ኣርቲክል ይወስዱ ከም ኣብነት ዲ ሄርኩኑፍት
مبقولنات كعدها من مسحول بوتا مالتي دي هركنفت نبل مالتي دي سكنفت مصايخه كما ابنت مالتي دي وصلوا كلهم كنفت وصلوا دو قالات كا مالتي ألش نومن فرفندت سهل نبلنا له انتي مالتي ألش نومن فرفندت سهل كم سيامة جيرنا أن تقسم زلنا قصرتات دم كلهم انتي وصلوا دي وصلوا كم ابنت دي اينس دي سواي دي دراي دي فيا دي فونف دي زيكس دي زيبن دي اخ دي نوين دي سين ابنت مالتي كلهم قصرتات ارتيكل كم سيامة جيرنا سيامة بخمين فلت بعد ترى صحافو كوينهم مالتي كلهم تايم جروس جيشري منام انفان تمجمر تازولو فورت إرس فورت زولو كل جزء بمتاي تصحف بعبيد الصحف إذا خنو سؤال زلنا كل جزء أو نومن ترى كوينو مالتي نومن ترى كوينو أبناي دوش قانقوا كل جزء يتزجمر بخشتا وكات تزجمر الفابيت بمتاي نجمرو بعبي صحفنا نجمرو سلازي قصرتات اون بعبي تصحفهم سيامه نتكسالنا مالتيو سلازي ارتيكل كنبوم نقددينا انت عينت ارتيكل نبوم قصرتات قال دي زبل ارتيكل نبوم دي اينس دي سواي دي دراي und so weiter مالتيو كلهم als nomen verwendete Zahlen انت مالتي قصرتات اب نسيمول غزي مالتي دي اينس دي سواي انولو غزي مالتي بدحر زمت كاله ارتيكل تاعلنا سالسي ارتيكل داس زبل ارتيكل داس كانن منتاينا نتقومولو شين دخونه فورت ب شين زود انت دا كوينو انتي وصلو داس زبل ارتيكل وصلو كم ابنت داس بروت شين بان مالتي بروت شين داس بروت شين نبل شين سلازود داس ميد شين سمبايش بي داس ميد شين تاع مالتي قال كوينا كم زينيشتي قال مالت نديو نعمت ودتون ديا يونغ قالتونا ديا داس ميد شين نبلشي شين سلازود انتي نهو داس زبل ارتيكل قال كنسا جن ارتيكل داس نهو شين سلازود مالتيو بدحريو لاين زود كاني تايكن بلا لاين ود نعمت داس فريولاين تاي مالتي ويزريت كمزي زي تمرعوت قال ويزرت نبلو بتغرينيا كو مالتي بدوش كاني داس فريولاين تود سلازلا داس تبل فورت وكاني ارتيكل توسد مالتي منت زودو قالات كاب كلهم تايوشو داس زبل ارتيكل وشو نعمت داس دوكيومنت سند مالتي دوكيومنت منت سلازودو داس دوكيومنت إلنا نهبو ارتيكل مالتي زودو خاني لكعكم مالتي كم امنت داس سنتروم معكل داس داتوم فلات مالتي جي زودو خا كلهم تاوسنو داس زبل ارتيكل وصلو مالتي امودات انت يالنا infinitive انتي مالتي infinitive مالت verb nomen aus verb جي كاب verb زموصو nomen مالتي حدا verb نيرس nomen تراتقوم له خينه بمولهم تاينهبهم داس زبل ارتيكل نهبهم مالتي زخونه verb بقنتي جمر قال تويتي الفابيت ترى بعد صحيفيو وكم nomen ترا يتقوم له خينه انت عينت ارتيكل هبو داس زبل ارتيكل يهبهم مالتي كم ابنت كرينا داس لرنن ممهار مالتي verbiu هجي تداني كم نومن غيريت قومولو خينا جن بعبي تايل بعبي صحف له مالتي باغير فلتاقل نومن ديا ولا verb تكمل لازولو هجي infinitive ባህሪ زي مالتي ስለዚህ انت عينت ارتيكل وصوصم كلهم داس لرنن داس زبل ارتيكل وصدو مالتي كلهم كاب verb سرع نومن نعمل داس اسن verb مبلعي داس اسن داس رينن مغياي داس ترينكن مستاي ماي مالتي حجي كلهم verb اب نومن ام نسرحلهم غزي كل غزي داس زبل ارتيكل يوصدو مالتي ስለዚህ ዝخبركم ተከታተልትና ምናልባት እዚን አገዳስ ሓፈሻው ዝኾነ መብሪ ወይ ድማ ቶም አርቲክል ንሁሉ ቮርት ክትፈልጦ ቁርብ ክብድ ስለዝብል ሓፈሻዊ ሕግታት ናይቶም አርቲክል ከመይ ገርና እንታይ ዓይነት አርቲክል ወስድ ሓንቲ ዓይነት ቮርት ከመይ አርቲክል ወስድ ንምፍላጥ ኢለ ዘምጻእክዎይ አገዳሲ ስለዝኾነ እዚን ሓፈሻው ንፍለጠን እቶም ሕጊ ካብ ሕጊ ወፃኢ ዝኾነ ግን ብዝተኻለ መጠን ሸምዲድና ወይ አንቢብና ክንፈልጦ ይግባእ ማለት እዩ
እንተወሓደ ግን እዚኦም ሕግታት እዚኦም ተኸቲልና ኩለምቶም ድበዝሑ ክንፈልጦም ስለንኽእል ተገዲስና እዛ ቪድዮ ሰሚዕና ክንርድኣ ተስፋ እንዳገበርኩ ሎም መዓልቲ ዝበልኩን ኣርእስታት እዚአን ነይረን ኣብዚ መፅእ መደባተይ ምናልባት ብዛዕባ ናይ ኖሚናቲቭ እኮ ዝተወዲኡሎ ናብ አኩዛቲቭን ዳቲቭ ጌኔቲቭ ዝብል ኣርእስታት ናብኡ ገፅና እንዳኸድና ንኸይድ ኣለና ናብኡ ገፀይ እውን ምናልባት ኣገዳሲ ዝበልኩ ነገራት ተልዩ እውን ከምኡ ክገብረ ተዘይኮይኑ ናብኡ ገፀይ ክኸይደ ክሳብ ዳግማይ እንራኸብ ኣብ ዘለኹሞ ሰላምን ጥዕናን ክኾነልኩም እንዳተመነኹ ንሎም መዓልቲ ቻው